بدأ قلتم زوجي دفين زركت زلو እግዚአብሔር ካባል ሁሉ ይሞ ለዛው ዲዚአ ስንኪያ ወይዶ Dahlan Cargo LLC Dahlan Cargo LLC ኣብዚ እዋን እዚ ውሕስነቱ ዘይተረጋገፀን ዝተበከለን በርሚል ኣብ ዕዳጋታት ይዝርጋሕ ስለ ዘሎ ምርጫኹም Dahlan Cargo LLC ይኹን ዝተፈላለዩ ንብረት ካብ ኣሜሪካ ናብ ዓዲ ክሰደዱ ዶ تكالنا بأزيد صفوفن وحسن عقباب نباخذ كبلو مخانو بزقطة مخبصر يدلي أزيد صورين وحسنات السرقات فيستو وي مرميل أدالينا لكم سازلنا مرجعهم Dahlan Cargo LLC هون ب-FDA صبغ تقبلنا تزلو برميل أدالينا لكم لنا بزي أب تحت توهيبكم دلو أدراشات وكيسكم أقلقلوت كترهبو بخبري عدم Dahlan Cargo LLC يكون مرجعهم Call us +1-301-792-4140 and scan this QR code. سلام تغطاتلتي سول ميديا بزلزلهم وسلامكم يبزحتم حدثون سول ميديا زبونكم سابسكرايبكم غانا كل الغباطة شير لايك ايتمامو كبرات تغطاتلتي ندوي عزيا قداس وانا وزعبا من الحزنا متنا لنا كتاب مترشا مدواتنا غتكاتاتلون دعدنكو اتم أبالا سول ميديا زغيكمكم أبالا سول ميديا خلو لو معانتي بتعامل بلب غمسكناكم يدلي كلتا سبات أبالا سول ميديا خينو مالو أعتقد كومنت أبا أقول فولكم إيه كترخوات ريكم تبو نو كترخوات زيكيلكم كا بواتساب سددنا بولنا تصدركم غالي بمجمرتا زراعي عيني وراه كاب قبتي أملاخ موسيقون مزقلعة بتعمي كبيديو ناو خبلو بليز ذا فيديو كي تحلف ألوم معانتي كل مناتن كوات قاتلتي كي تحلف واق كي تحلف منيات بقى قداس قداي لو معانت متزلخو خمتلو مدا يكون كون نورمال زر يكون كون حزام متزلخو أقداسي ناي هو تدحن يازا فيديو لو معانتي بليز شير قبور لي ذا فيديو ناب كل سوقت بس ودع 10 عامات قلعة سلات أفينا زلو زرعين تولو عين براه ندابلنا ناب زرعي ناب كم اون زي رأي زلو شرك قبرلنا ناب كل سبب كبتصح بليز زا فيديو شير بولنا زا فيديو شير بولو وانا كل سبب كبتصح تليفون نمبر كقد فلكم معنا خنديك انزو يردانا يفلا تمز ولدنا انتم زي ولدنا حوات اللونا انا اشتو ودع 6 عامات قلعس قلعه يكون نقد في وقال يكون زخونه غرز حاجه سلو زليو ناب كله كبتصح لازم نكون تاكل كبتصح بليز شير قبرو اذا قلعه قمتي ابتي تصحيف دو ابتي ديتيل تصحيف دلو اب ግብጺ ወይ ኣብ ካይሮ ማለትዩ ንጉስ 8 ኩዕሾ ቅጻቲሉ ከምቲ ቀደሙ ወጪኡ ስለተመሰ 8 መዓልቲ ኣገር ስለዘሎ ፕሊዝ ሓጉዝኒ ፕሊዝ ክልምነኩም ሸርግ ቦራ ዘ ቪዲዮ ማለትዩ ኩላትና ኢዴካ ንሕልና ሸሪልናያ ናብ ኩሉ ሰብ በጽሕ ምናልባት ከኣ ሪእዮ ዝብል ክርከብ ስለዝኽእል ፕሊዝ ሓደራኩም ክልምነኩም ብትገብሩ ላይ ምትሕባር ኣዝየ ዘመስግነኩም ቴንክ ዩ واو أملاك موسيقون كبيري كمان تمعتي مخا ولادي يترف ولادك كمان تمعتي كمان تلاقي كاب عينك عند حركات فيليو بزي مخنيات بتاع كبيري كلاتنا توما محارة ميديا نلتف كاب كل نخبات حاش هربلو كبرات غاتاتلتي أملاك موسيقون بتعني كبرات غاتاتلتي لو معانتي بزعبا مبسع كبر بريزنتي أتو سياسة فرقي ناب قبتي أمريكيتو تبير سفيح زغانت أبغري بلو نابو قبلوكم بمجمرتا مدما بريزيدنت عبد الفتاح السيسي وقعوا أكبابلا كقبرلون كله أبو استفلالي زعباتا زتوكورة ركب دما أكايدو مالوم لوخ منستري زينا باولوس نتاباي كابتبو تازل أخوت سبساب غرمسكال غرزغير كقربلنا يوم بريزيدنت إساس أفوركن بريزيدنت ريبابليك قبسي عبد الفتاح السيسي لومي شمونتا سنة أب كايرو أب زقبرو ركب أب كلتاوي قدوباوي زباون أحقراون قدات زتوكورة سفيح زتا أكايدام أب كلتاو زمدناتات بريزيدنت إساسن بريزيدنت السيسي تاريخاون حونتاون زمدنا إيرتران قبسن ناب زبرخي نامت حبار مدرخ كبرخ أمدايات قطبا
ፖለቲካን ዲፕሎማስን ጭቡጥ ስጉምታት ክውሰድ ብመሰረት ዝተገብረ ምርዳእን ዝተበፅሐ ስምምዕን ኣብ ሃብቲ ዓሳ ከምኡውን ኣብ ትሕቲ ቅርፂ ወደባትን መጓዓዝያን ዕቱብ ንጥፈታት ክካየድ ንዝምልከቶም ኣካላት መምርሒ ስራሕ ሂቦም ፕሬዚደንት ኢሳያስን ፕሬዚደንት አልሲስን ብዘይካዚ ኣብ ዞባ ቀይሕ ባሕሪ ማእከላይ ምብራቕ ቀርኒ ኣፍሪቃን ዓለምን ሓበራዊ ኣገዳስነት ኣብ ዘለዎም ቁጠባዊ ፖለቲካዊ ዲፕሎማስያውን ፀጥታውን ጉዳያትን ምዕባለታትን ብዕምቆት ዘትዮም ኣብቲ ርክብ ብወገን ኤርትራ ሚኒስተር ጉዳያት ወፃኢ ኣቶ ዑስማን ሳልሕን ፈጻሚ ጉዳያት ኤምባሲ ኤርትራ ኣብ ግብፂ ኣቶ ኣማን ዓብደልዋስዕን ብወገን ግብፂ ድማ ሚኒስተር ጉዳያት ወፃኢ ዶክተር በድር ዓብደልዓጢ ከምኡውን ሚኒስተር መጓዓዝያን ኣምባሳደር ኣብ ኤርትራን ተረኺቦም ነይሮም እዚ ከምዚ ኢሉ እንከሎ ሚኒስተር ዑስማን ሳልሕን ሚኒስተር በድር ዓብደልዓጢን ኣብ ዝገበሮ ርክብ ኣብ ዝርዝርን መስርሕ ትግባርን ናይቲ ፕሬዚደንት ኢሳያስን ፕሬዚደንት አልሲስን ዝተዘራረብሉ ዛዕባታት ዘተኮረ ዝርርብ ኣካይዶም ኣቐዲሙ ፕሬዚደንት ዓብደልፈታሕ አልሲሲ ንፕሬዚደንት ኢሳያስ ኣፈወርቂ ወግዓዊ ኣቀባብላ ገይሩሉ ኣብቲ ኣብ ሰዓታት ፍርቂ መዓልቲ ኣብ ቤተ መንግስቲ ኣልኣት ሓድያ ዝተገብረ ብናይ ክብሪ ሰላምታን ሰልፍን ዝተሰነየ ስነ ስርዓት ሃገራዊ መዛሙር ኤርትራን ግብፅን ተዘሚሩ هراي كبرات تغطاتلتي سول ميديا دقيمة دقاقيمة أبزوزون لكم بسلام ميبتاح لايك هاي توحدو بتعامل تبغو يزول لكم بوستو هذا لأخ ناي أمريكا زبد صحوك وزيلو سوغا أنتايو أقدم بلا قبسي مس أمريكا تبغو زمدنا خابزلوان كابتن أب أفريكا أما بتقدم يتسرع حقريا نتي حزاتو لصنحت مس أمريكا أكايدا بوليتيكا دبلوماسي مس إيرترا تناكي حرم الرقيقة بزي إيرترا تخون كم زي كل أبو تسميدا سعود عربن قبسن كسر حاد حرمتنا هو بريزنت سياسة خوركين هاب قبسي أمريكي لزول أوان مس ناي كارنا أفريكا أدفايزر مسعود بولوس أب ناي كايرو ركبات كايدو مخانو زوج زول حبريتا أبستفال على محبرة ميديا يملكت السوغان تايو أمريكا أبز حالف أوان مس إيرترا زمدنا آن من محياش تي زحالفة لاي بايدن أدمنستريشن مس إيرترا زنبورو حرفة ويكاتي عبل القبت رق حما دبلوماسي أكايدو مالتيو بإيرترا وغنوكو جيغاز بهالاي نبرد نعو مقرمتا خقبرلو مخانو بريزيدنت ناي أمريكا دونالد ترامب قليتشو نيرو أب زحالفة أوانون ሚኒስትር ወፃኢ ጉዳያት ኤርትራ አቶ ዑስማን ሳልሕ ኣብ ዝተፈላለዩ ኣጋጣሚታት ምስ ላዕለዎት ሰበስልጣናት ናይ ኣሜሪካ ኣብ ኣሜሪካ ከምኡውን ኣብ ግብፂ ተራኺቦም ከም ዝተዘራረቡ ናቱ መቐፀልታ ከዓ ኣብ ግብፂ ሓደ ላዕለዋይ ናይ ኣሜሪካ በዓል ስልጣን ምስ መንግስቲ ኤርትራ ክዘራርብ ምዃኑ ዝሕብር ዘሎ እቲ መልእኽቲ እዚ ከዓ ዘየደቅስ ነጊሮምኻስ ድቅስ ሓድሩ ገለ ዝበሃል ምስላታት ኣሎ እሞ እዚ ከዓ እንተ ብትኽዲ እንተ ብግምጣሉ ነቶም ጎረቤትና ኣብ እሱ ዘላታ እታ ቁስሊ ጨው ተነስኒሳቶም ኣላ ማለት እዩ ኣብ እሱ ዘላታ እቲ ፕሬዝደንት ኢሳያስ ኣፈወርቂ ናብ ግብፂ ተበጊሱሎ ምስ ተባሃለ ጥራሕ ብዙሕ ሓንገረር ብዙሕ ዘረባ ክወፅእ ፀኒሕና ኣሎ ሕጂ እዚ ተወሲኹ ከዓ ብጣዕሚ እቲ ዲፕሎማሲ ወይ ከዓ እቲ ኤርትራ ትኸዶ ዘላ ኣብዚ ሕጂ እዋን እቲ ልዕልና ወይ ከዓ እቲ ለቨሬጅ ሒዛቶ ኣብ ቦትኡ ኣብ ምብፃሕ ከዓ ታራ ግብፂ ዓብይ እጃም ከም ዘለዎ ድዝንጋዕ ኣይኮነን ተመላሊኻ ክሳብ ዝኾነ ብዘይ ኤርትራ ከዓ ኣብ ቀይሕ ባሕሪ ዝስራሕ ነገር የለን ብዘይ ኤርትራ ኣብ ቀይሕ ባሕሪ ዝስራሕ የለን ምንጭ ኣታዊ ናይ ግብፂ እቲ ዝዓበየ 5 ቢልዮን ዶላር ኣታዊ ትረኽበሉ ማለት እዩ ብቀይሕ ባሕሪ ገይሩ ናብ በዓል ኤሮጳ ዝኸይድ መገዲ እንድሕር እቲ ናይ ኤርትራ ብወገን የመን ዘሎ ኩነታት ኣዝዩ ኣፀጋሚ ምስ ናይ እስራኤል
ናበይ ገጹ ዝኸይድ ዘሎ ንድሕር ዳኢልና ብጣዕሚ ኣሰካፊ ኩነታት እዩ ኣብዚ ሕጂ እዋን እታ ውሕስነታ ንቀይ ባሕሪ ኣውሒሳ ትኸይድ ዘላ ኣብቲ ባብ ኢልመንደብ ኤርትራ ክሳብ ዝኾነት ኣብዚ ኤርትራ ዓቢ ክንክን ዘድልያ ሃገር እያ ፈቲኻ ፀሊኻ ንኤርትራ ኣብዚ ሕጂ እዋን ዓቢ ክንክን ዘድልያ ኣብ ርእሲ ደላታ ተወሰኸታ እንድሕር ዳኣ ነቲ ናይ የመን ኤርትራ እንድሕር ዳኣ ተሓዊሳቶ ናበይ ገጹ ይኸይድ እንድሕር ዳ ኢልና ብጣዕሚ ናብቲ ዝኸፍአ ይኸይድ ስለዚ እዚ ናይ ኤርትራ ኣካይዳ ኣብዚ ሕጂ እዋን ስዒሩ ወፂሎ ላዕለዎት ሰበስልጣናት ናይ ኣሜሪካ ኣብ ግብፂ ምስ መንግስቲ ኤርትራ ግብፅን ፈራኸቡ ምዃኖም እቲ ዝዝትሉ ዛዕባ ፓብሊክ ይኸውን ወይ ከዓ እቲ ርክባት ክቕፅል ድዩ ከመይ ኢሉ ናብ ዝለዓለ እቲ ናይ ምልዓል እገዳ ዝበሃል ነገራት ከምኡውን ዝተፈላለየ ዝምድናታት ኣብ መንጎ ኤርትራን ኣሜሪካን ሓርፊፉ ዝፀንሐ ከመይ ጌርካ ናብ ንቡር ንምምላስ መቐፀልታ ናይቲ ክግበር ዝፀንሐ ብዝተፈላለየ መገድታት ከይኮነ ኣይተርፍኒ ዝብል ገምጋም ኣሎ ብጣዕሚ ደስ ደብል እዩ ከምቲ ዶክተር ዝበሎ እንታይ ኢሉ ነይሩ ነገር በሙሉ በዛ መልክ ነው የምናየው የሚል አስተሳሰብ በአሜሪካኖች መካከል ያለ ይመስለኛል እኔ ሳስበው እንድንገነዘበው የምፈልገው አንዱ ነገር ደግሞ ይሄ የአፍሪካ ሰክሽን መሪው ቡሎስ የሚባለው ሰውዬ ግብፃዊ ነው በምንም አይነት መንገድ ኢትዮጵያን ከግብፅ ጥቅም በላይ አድርጎ ላይ የሚችልበት መንገድ ያለ አይመስለኝም ለዚህ ነው ይሄ የማመጣጠን ኤርትራን ከኢትዮጵያ እኩል አድርገን ነው የምናየው ብለው ማዕቀብ አንስተናል ለእናንተም ማዕቀብ አንስተናል የሚሉበት ምክንያት ማዕቀብ መነሳቱ ኤርትራን ነው የሚጠቅመው የበለጠ ኤርትራ ምንም አታገኘው ነበር አሜሪካ ብቻ ሳትሆን ሌሎችም ሀገር አይሸጡላትም ነበር ኢትዮጵያ ከሌሎች ሀገር መግዛት ትችል ነበር ከአሜሪካ የምትገዛው ምንም አልነበረም እና ስለዚህ እኩል ነው ማለቱ ራሱ እኔ በጣም አስገርሞኛል ለዚህ ነው ስብሰባው ላይ የመጡት ስብሰባው ላይ የሄዱት በእነሱ ፍላጎት ሳይሆን አሜሪካ አይ የምንፈልገው ነገር አለ የምናደርገው ነገር አለና ወደፊት ገለጻ እንሰጣለን ገለጻውን ከመስጠታችን በፊት ለእናንተ እንንገራችሁ ብለን ነው የሚለውን ሐሳብ ያመጣሁበት ምክንያት በዛ የተነሳ ነው መሳይ ፕሮፌሰር ተሾመ እንግዲህ የአሜሪካና የኢትዮጵያ ፕሮፌሰር ተሾመ እንታይ ዝብል ዘሎ ብሕፅር ዝበለት ኣብ መንጎ ኤርትራን ግብፅን ዘሎ ዝምድና ብጣዕሚ ኣዝዩ ካብ ግዜ ናብ ግዜ እንዳተረረ ከምኡውን እቲ ናይ ኣሜሪካ ተወካሊ ወይ ከዓ ምስ ግብፂ ምስ ኤርትራ ዝራኸብ ዘሎ ብትውልዲ ግብፃዊ ግን ኣብ ከምኡ ዓይነት ዘይኮነ ሕጂ እቲ ኤርትራ ዘላቶ ኣካይዳን ፖሊስን ብጣዕሚ ከዚያም በላይ ደግሞ በሴኩሪቲ በኩል ኬንያና ኢትዮጵያ የቀጠናው የሴኩሪቲ ጓደኞቻችን ናቸው ብለው አስቀምጠዋል እነኚህ ነገሮች ነው እነሱ የሚፈልጉትና ይሄንን ነው ኢትዮጵያ አገኘች ብሎ ለማለት የሚቻለው ነገር ግን ከኤርትራ ጋር ስታገናኘውና ስታወዳድር አሜሪካ በትክክል ቀይ ባህርን ለመቆጣጠር አሁን ሁኔታው ስለተለዋወጠ ጂኦፖለቲክስ በጣም ስለተለዋወጠ ለመቆጣጠር ከኢትዮጵያ የበለጠ ኤርትራ ፖቴንሻል ያላት ናት ብለው አምነዋል አንደኛ ሁለተኛ ኤርትራውያኖች ይጠቀሙበታል ወይስ ይሄንን ኦፖርቹኒቲ እንዳው ብን ብሎ ይጠፋባቸዋል ያንን ወደፊት የምናየው ነው ምክንያቱም እነሱ ስለ ኤርትራ ብዙ የምናቀው ነገር የለም ብዙ ነገር በድብቅ ነው የሚሰራው ብዙ ኢንፎርሜሽን ከዛ አይወጣምና ምን እንደሚያደርጉት እንዴት ይሄንን ሊጠቀሙበት እንደሚችሉ ለማወቅ ያስቸግራል ነገር ግን ስንገምተው ሁለቱን ሀገሮች አወዳድረው አይ ለኛ ጥቅም ይችኛዋ ትሻለናለች ብለው ቅድም እንዳልኩት ስጋውን ወደዛ ወርወር አድርገዋልና ትልቅ ኦፖርቹኒቲ ነው ይሄ ትልቅ እድል ነው ለኤርትራ
በደንብ ከተጠቀሙበት እና አብይ ያገኘ የምንለው በቃል ይህን እናደርጋለን አልሸባብን ትዋጋልናለ ምናምን የሚለው ድሮም የነበረ ስለሆነ አዲስ ነገር ነው ብዬ አልገምተውም እኔ መሳይ። እንግዲህ ፕሮፌሰር ተሾመ አሜሪካ የራሷን ብሔራዊ ጥቅም ኦኬ ፕሮፌሰር ተሾመ በትክክል ያሚጡ ዘሎ ስጋ ንኤርትራ ተዓፅመኻን ኢትዮጵያዊ ኣብ ሕጂ እዋን እቲ ሴኩሪቲ ወይ ከዓ እቲ ውሕስነት ናይ ቀይሕ ባሕሪ ቀንዲ ንኣሜሪካውያን ስለ ዘገድሶም እቲ ምርግጋ ናይ ቀይሕ ባሕሪ ከዓ ብዘይ ኤርትራ ክኸውን ስለ ዘይክእል እዚ ፕረዚደንት ኢሳያስ ኣፈወርቂ ንሰለስተ መዓልቲ ዑደት ናብ ግብፂ ዘካይዶ ዘሎ ምስ ላዕለዎት ሰበስልጣናት ናይ ኣሜሪካ ርክብ ከም ዝገብር ክንሕብር ፀኒሕናን ኣለና። በቀጠናው ላይ የምታደርገውን እንቅስቃሴ ከበባ በሚመስል መልክ ማዕረ ክንደይ እዚ ሕጂ ካብቶም ኣፈኛ ናይ ኢትዮጵያ ኣብ ወርሓዊ ወይ ከዓ ኣብ 2 ወርሒ 3 ወርሒ ፀብፃብ ዝቐርብ ንህሉ ኩነታት ኣመልኪቱ ብዛዕባ ናይ ኢትዮጵያ ናይ ጎደቦ ከምኡ ከዓ ናይ ዓለም እቲ ዓበ ኣርእስቲ ኣልዒሉ ዝተዛረበሉ ኣብ ዝሓለፈ እዋን ብዛዕባ እቲ ኤርትራ ምስ ግብፂ ትገብሮ ዘላ ዝምድና እዩ። ግን ባዕልኻትኩም ነቲ ኣብ ኢድኩም ዝነበረ ወርቂ ክትጥቀመሉ ስለ ዘይከኣልኩም እቲ ኣብ ኢድኩም ዝነበረ ዓብ ዕድል ንኢትዮጵያ ንምፍራስ ንኢትዮጵያ ኣብ ሕማቕ ደረጃ ንምውዳቕ መንግስትን ህዝብን ኤርትራ ዝሰርሕ ነይሩ እንትኸውን በዓሉ ኣብይ ኣሕመድ ንሕና ምስ ኤርትራ ተዘይንተዓረቕ ንሕና ምስ ኤርትራ ኣብ ጎንና ተዘይትኸውን ተዘይትድግፈና እቲ ቀንዲ ናይ መትከል ናይ መንግስቲ ኤርትራ እንታይ ነይሩ ዝኾነ ንኢትዮጵያ ንምትንካፍ ብመሬት ይኹን ብባሕሪ ብሰማይ كل أير ناي إيرترا زخونة هاجر تتأكيما إثيوبيا نخي تفرس كابتي عند متكر ناي منجس إيرترا ولا حجون ولا مس إثيوبيا حقن كدم أبزل لنا الوان ساعة زخونة هاجر مريت إيرترا تتأكيما إثيوبيا تتهرب ويكان إثيوبيا نخي تفرس منجس إيرترا يفكرني متكر مرجع جن زياتهم كل جزء تي فرحي ويكاتي كماتهم زخل نجار أقدمهم أتي حماق تجباراتهم درو تعصبوا جميرهم سلزلهم نسمعي انتهي زمن بجبس بقطعنا ولا يمتارجون انكسكاسي كبابا بميመስል መልክ እየተደረጉ ያሉ እንቅስቃሴዎች ዙሪያም ውጥረት ትንኮሳ የሚመስሉ ነገሮች በተደጋጋሚ እየታዩ ነው። ይሄ በእውነቱ በጣም አዲስ ነገር አይደለም። ለረጅም ጊዜ ሲከተሉት የቆዩና የሞከሩት ስልት ነው። ኢትዮጵያ የባህር በር አጀንዳዋ ምን ያህል አስፈላጊ እንደሆነም አንዱ ማሳያ ይሄ ነው። ኢትዮጵያ ፍላጎቷን ባነሳች ጊዜ ኢትዮጵያን ለማነቅ የሚደረጉ እንቅስቃሴዎች የመጨመር ወይ የመጠናከር አካሄድ እናያለን። ይሄ ግን የኖረና የቆየ ሲሞክሩት የኖረ ስልት ነው። ኢትዮጵያ ለዚህ ምላሿ የባህር በር ፍላጎት አጀንዳዋን አጠናክራ የምትቀጥልበት ነው። በተለያዩ አካላት ድጋፍ ያገኘ አጀንዳ ነው። ህዝቧም የደገፈው ነው። ይሄንን ፍላጎቷን ካብቲ ጽፎ ነገር ማለት እዩ ሚኒስትር ወፃኢ ጉዳያት ናይ ግብፂ ወይካ ሎማዓንቲ ካብቲ ቀንዲ ወፂ ዝነበረ ማለት እዩ መሊሶም ነቲ ጉዳይቲ ሚእቲ ካብ ሚእቲ ሓባራዊ ስራሕ ንክሰርሕሉ ኣብ ማያት ቀይሕ ባሕሪ ብሕልፊ ኤርትራን ግብፅን ኣብ ወተሃደራዊ ከምኡ ከዓ ኣብ ፀጥታ ብሓንሳብ ኮይነን ተደጋጊፈን ንክሰርሓ ንውሕስነት ንቀይሕ ባሕሪ እተን ካልኦት ሃገራት እውን ንክውሰኽኦ ማለት ከም በዓል ስዑድ ዓረብ ካልኦት ኣብቲ ንፀጥታ ንቀይሕ ባሕሪ ዝበሃል በጀካተን ኣብ ቀይሕ ባሕሪ ዘለዎ ሃገራት ከምኡውን ዝኾነ ነገር ምስ ዘድሊ ልዕሊ ዓቕሞም ምስ ዝኸውን ደገፍ ወይ ከዓ ሓገዝ ይሓቱ ደኣ እምበር ኣብ ማያት ቀይሕ ባሕሪ ዝግበር ዝኾነ ከም ዘይፍቅዱ ባዕሉ ሚኒስትር ወፃኢ ጉዳያት ናይ ግብፂ ዝተዛረቦ ዘረባ እውን ኣሎ። ስለዚ ኢትዮጵያ ኣማዓድያ ክትሪኦ ዘይኮይና ዝኾነ ናብኡ ምንቅስቃሳት እንድሕር ደኣ ጌራ ግብፂ እውን ዓፀፌታ ስጉምቲ ከም ትወስድ ናብ ዓሰብ ይኹን ናብ ዝኾነ ኣብ ቀይሕ ባሕሪ ዝግበር ዋላ ናብ ሱዳን ይኹን ዝኾነ ምንቅስቃሳት እንድሕር ደኣ ጌረን حبارة وسقمتي والتهدراوي كم زوسدا يتسمع إزغاب تعمل أزياء قداسي. يعني أولا فيما يتعلق بالبحر الأحمر موقفنا واضح، خط أحمر بالتأكيد. أن تكون هناك قواعد أو وجود أو منافذ
مستدامة لأي دولة غير مشاطئة للبحر الأحمر، وهذا موقف واضح. ونحن تحدثنا مع كل الفاعلين الإقليميين والدوليين بما في ذلك مع الأصدقاء في تركيا حينما استضافوا المباحثات الصومالية الإثيوبية وتم التوصل إلى مذكرة تفاهم. موقفنا شديد الوضوح، لن نقبل تحت أي ظرف من الظروف أن يكون هناك هراي نابتي زغتسل مالتيو بزيقاتامي كلاتكم اسكان إمباسي ناي إيرترا بليبيا عمبابا هاولي دارقا قدسالي أبسرحة تسأميدهم نمبر رابعي جيزي زور مالتي نمبر رابعي جيزي زور لما عندها أسرات تفتيحة مالو أبليبيا أزيو دسلبل زينايو التزينا وتيزلو لومي على شومانتا ورق شدشة غلتشان إسران شدشان إمباسي إيرترا أبليبيا مزي حدش كنتات أبز حالفة سلسة معات زدت أساسا عصرت حد دك نستيو مس شومانتا دكان كاب اسربيت وصين كمزلوا يحبر مالك عصرت حد دك نستيو مش شومانتا دكان بسلام بقى وصا زخا قصالي مركبات كتغبرو كتقولوا لكم انتم اب ليبيا زلهم زوم محبراو ميديا دمص كوننا خمز كوننا ابولنا جلجل لو خمز بحال نغير يلا تخيلكم ني امباسي ناي ايرترا اب ليبيا دويلكم نعو رخيبكم كا ولا حدا تحقاقزوكم خدي نمبر سالسا غيزي حجي صبو صراح سمعنا لنا زينا مالتي اب استفلالي اغاطاميتات 10 شب زحالفه قمخا عسرا بزحالفه انا طرح اسفلطو مالتي لو مخا خمزي سمعوا صنعهم عاب زيناي زخا قصل كفلالو زخا كقصل كفل الو بستقالنا متن جن لومي إيرتراوي ناب عدي زاءت ولو دامنت ناب إيروبا بحر تساجيركا سهارة تساجيركا ومخا ترجم زي بلو إيروبا بعصر تأيد قربتين لحدا ختن كاساس لحدا في كان بعد إيروبا 4,000 5,000 6,000 $10,000 هيبكا خمتها أب أفريقيا زغوانا نجارات إنفستيجيركا خطعوة ولو تقل مجدتات بوزع سلزولو إيروبا ما عدت العيلي تريوم اللهم على تيك توك على الملل كمون بجكا سويلكا أبزي تدلي نجارات تزي كوينو بستقالكم مثلا أبتي أفريقيا ويكا خبير تراخا تزي وصاهم تمرات يخون زي ليبيا قال نسهرة قال I don't know متشم كبيريو بزغنا نابت زقتل كبلوكم هاي أبدي AC ليد زبل حدا عبي تنتانا يقول له تنتانا خام نزحجي ناي درونات متكعتات فكاد زقني أب لعلي تجراي كباب شرارو هم غان أرم 7 بوجن السودان وناي درون متكعت خمس نبرة إذا قا حوحات أب قربا معلتات نتي بوعل بريتوريا أب بريتوريا تفاراري بم زموتو هم بعل جيتاچون صادقان أبي أحمد نو مزياتهم يتفاراريمه أنا بزعبا توم أب تجراي زلو لعلو سبب سلطانات حزب تجراي أيفولطوني بمبال زوسدو مخحد لومي حوحات 100 أبصبوك أمنا ويكا أبصبوك كناتات كم زلو وتهدراو منقسقاس ويكا متكعت كجبر مخانو إذا سلسترد أبي أحمد نتن مجدتات أم معصاو نايدرون متكعتات يجبر كم زلو يزحبر إذا خا أبز قربا جزء مولو متكعت بمقبار نتي أب تحتي جزءات تجراي كأتو ويكات تجراي مريتنا زبلو أم مملاس أبز قربا جزء متكعت كم زكايري زحبر تصحف بتعامل نويحيو كتمو بوت للي سبات اللي حدا حليكم كونكم كسدركم غليه بحتر زبلغن أبز قربا جزء حوحات مولو بمولو مريتو أم مملاس عبي متكعتي بمكيال مولو بمولو أم دلواتو أتصافيفو ناب تكبر هوافر مخاني زحبر إذا رد نجاري قصالي أو تهدراو سلطانا قمون أب استفرالي أقاطاميتاتون توم العلو سلطانات نداوصو مريتنا خنملسينا مريتنا سويدنا عينرينينا ناتبهاد زخيد زرباتاتون አሎ يا الشيء لما عنتون مجلسو أوصيهم نيرهم حوحات كنمي جن
كابتي أزي دس دبلكا زيو مس الدستورية دائما كنا حريصين للحفاظ على المؤسسات الدستورية، ومن ضمنهم طبعا مؤسسة الجيش، ونحن ضد أي فراغ، ونحن ضد تقسيم السودان، ونحن ضد السيناريو الليبي مثلا في السودان، أو ضد أي أمر واقع، ضد أي حكومات موازية. نحن تكلمنا عن هذا الموضوع. نحن لا نعترف ولم نعترف ولن نعترف بأي حكومة موازية. حتى الحكومة القائمة اليوم نحن نتعاطى معها كحكومة قائمة، ولكن لا نعترف بأي حكومة موازية. فمن هون يعني إجا رد على سؤال حضرتك بما يتعلق بمؤسسة الجيش. نحن نحترم مؤسسة الجيش ونتعاطى معها كمؤسسة دستورية قائمة. نعم. وأمريكا تيناتا مرقزي أب زحلفة لك لو معنتها خمتي فور بريزنت سياسة فرقي مس ناي مرحي ناي جبسي أب سراخو بلو بزعبا قداي سودان العلم عبي زررب دحر مكياد بزعبا ناي سودان جبسن إيرترا أبرتي إن كسرحا مخانن أم رقاق السودان كا ناي قدامنت نخلتيان سلد تصلو ወይ ከዓ ስለ نخلتيان ከዓ ስለ ዝምልከት ኣብቲ ናይ ዶብ ዝግበር ነገራት ምትእታው ናይ ካልኦት ሃገራት መታንኽ ይህሉ ካብቲ ክገብርኦ ዝፀንሐ ኣካይዳ ብዝተዓፃፀፈ ነቲ ኣብ ሱዳን ዝኸይድ ዘሎ ኣብ መዕለቢኡ ክበፅሕ ኣብ ታራ ክፃወታ ምዃነን እዩ ዝሕብር። ኣሜሪካ ከዓ ብጣዕሚ ካብቲ ደስ ዘብል እቲ ኣብ ሱዳን ዝካየድ ዘሎ ነቲ ናይ ኣልቡርሃን ሓደ መንግስቲ ዝብል ንዕኡ ከም ትድግፍ ነቲ ካልእ ዝግበር ነገራት ግን ከም ዘይትድግፍ ይክገልጽ ፀኒሑ ሞ ብጣዕሚ ጽቡቕ። ህወሓት ከዓ መግለፂ ዘውፅዎ ኣለዉ ሎማዓንቲ እስከ ንስማዓዮም እንታይ እዮም ዘሎ ግቡእ ትኩረት ክወሃቦ ኣንፈት ዝቐመጠ እቲ ፈጻሚ ስራሕ ኣብ ሰላምን ፀጥታን ፍትሒ ሰናይ ምምሕዳርን ከምኡ እውን ስራሕቲ ልምዓት ምእካብ እቶት ጉዳይ ደቂ ኣንስትዮ ሚድያን ኮሙኒኬሽንን ኣብ ሓፂር እዋን ክፍፀሙ ኣብ ዝግብኡ መደባት ዘትዩ ውሳነ ሕሊፉሎ ክብል ቤት ጽሕፈት ፕሬዚደንት ሓቢሩሎ። ናብ ዝቕፅል ዜና እንትንሰግር መዋፅኦና ብፅንዓትን ሓድነትን ምቅላስ ጥራሕ ክብል ውድብ ህወሓት ኣፍሊጡ። እቲ ውድብ ነዚ ዝገለጸ ኣብ ዘውፅኦ ሰሙናዊ መግለፂ እዩ። ነቲ ሰሙናዊ መግለፂ መብራት ንጉስ ክተቕርቦ እያ። ሰሙናዊ መልእኽቲ ውድብ ህወሓት ስርዓት ብልፅግና ንኩሎም ኣማራፅታት ሰላም ዓፅዩ ህዝቢ ትግራይ ካብ ገፅ ምድሪ ንምጥፋእ ዓሊሙ ኩሉ መልክዕ ግፍዕን በደልን ይፍፅመሉ። እዚ ንትግራዋይ መንነት ገበን ኢሉ ሰይሙ ካብ ሕልና ሰባት ንምጥፋእ ብዕሊ ኣውጁ ዝተበገሰ ኣረመናዊ ስርዓት እዩ። ህዝብና ብዘይ ኣፈላላይ ዕድመን ፆታን ጨፍጭፉ ከተማታትን ቆሸታትን ብኣልማሚ ትዕንዩ ኣብያተ እምነትን ታሪካዊ ቦታታትን ኣራኺሱ ኣሓተ ደፊሩ ህዝብና ካብ መረበቱ ኣፈናቂሉ ብሓፈሻ ኩሉ መልክዕ ጆኖሳይድ ፈፂሙ እዩ። ዋላ እኳ ባህገ ነትልምን ስርዓት ብልፅግና ህዝብና ከም ህዝቢ ኣብ ሓፂር እዋን ምፅናት እንተነበረ ህዝቢ ትግራይ ተወዲቡ ሳላ ዝተቃለሰ ካብ ሙሉእ ፅንተት ዓርሱ ኣድሒኑ ስምምዕ ፕሪቶርያ እውን ክፍረም ገይሩ እዩ። እንተኾነ ግን እዚ ንዓለም ለኻዊ ሕግን ሰብኣውነትን ዘይግዛእ ስርዓት ነቲ ዝፈረሞ ስምምዕ ብምፍራስ ዝጀመሮ ጆኖሳይድ ኣጠናኺሩ ክቕፅል ፀኒሑን ኣሎን። ከምቲ እናገለፅናዮ ዝፀናሕና 40 ሚእታዊ መሬት ትግራይ ቦረርቲ ተታሒዙ ብሓይሊ ዝተባረረ ህዝብና ኣብ ማእኸላት መዕቆቢ ብሕማምን ጥሜትን ይፀንተሎ ኣብ ትሕቲ ወረርቲ ዝነብር ህዝብና ድማ ክመነቱ ይቅተል ይሳቀ ይባረርነሎም። ብሸነኽ ዓፋርን ፀለምትን ኣብ ልዕሊ ትግራይ ብተደጋጋሚ ኩናት ይፅሕትረሎም። ብተደጋጋሚ ደብዳብ ድሮን ኣብ ልዕሊ ህይወትን ንብረትን ሰላማውያን ሰባት ጉድኣት የብፅሐሎም። መቐፀልታ እዚ ተግባር ድማ ናብ 29 ጉንበት 2018 ዓ.ም ኣብ ዘውግሕ ለይቲ ኣብ ዕለታዊ ናይ ኣሃዱ ስራሕ ኣብ ልዕሊ ዝነብሩ ኣባላት ሰራዊት ትግራይ ደብዳብ ድሮን ፈፂሞሎም። እዚ ስርዓት ካብ ጫፍ ናብ ጫፍ ትግራይ ሰራዊትን ኣፅዋር ነኽቲቱ ካሊእ ዙር ደማዊ ኩናት ዝፅሕትር ዘሎ ህዝቢ ትግራይ ንመንግስቲ ትግራይን ውድብ ህወሓትን ግና ኩሎም ኣፈላላያት ብሰላማውን ድርድርን ዘተክፍትሑ ኣብ ዝፅውዐሉ ዘሎ እዋን እዚ ድማ ዕላማ ስርዓት ብልፅግና ህዝቢ ትግራይ ከም ህዝቢ ምጥፋእ ጥራሕ ምዃኑ ዘቃልዕ ተግባር እዩ። ስርዓት ብልፅግና ነቲ ህዝቢ ትግራይ ብመንፈስን ብውዳብን ኣደኺምካ ካብ ገፅ ምድሪ ንምጥፋእ ዝሓንፅፆ ትልሜ ንምዕዋት ጎና ጎኒ ወታደራዊ ከበባ ነቲ ዘይፀዓድ ዓቕሚ ህዝቢ ትግራይ ሸርሺርካ ዓርሱ ዘይከላኸልን ዝተበታተንን ህዝቢ ንምግባር ንውሕዳት ብሄራዊ ክሕደት ዝፈፀሙ ተጋሩ ዓሲቡ ኣብ ምንቅስቃስ ይርከብ። ስለዚ እዚ ስርዓት ካብ ዝደገሰልና ጥፍኣት ወፂና ህልውናና
ክንውሕስ ንኽእል ንሽርሕታት ጸላኢ ብምፍሻል ሓድነትና ብምጥንኻር ተወዲብና ብጽንዓት እንትንቃለስ ጥራሕ እዩ እቶም ብሽርሒ ጸላእን ጉጅለ ብሄራዊ ክሕደትን ክበታተኑ ሰፊሑ ወፍሪ ዝተኻየደሎም ዓቕምታት መኸተ ህዝቢ ትግራይ ኣብዚ ሕዚ እዋን ዓርሶም ኣመዓራርዮም ኣብ ጽቡቕ ቁመና ይርከቡ ብመሰረት ስምዕ ፕሪቶርያ ተወንዚፉ ጸንሐ መንግስቲ ትግራይ ናብ ስርሑ ተመሊሱ ቃልስና ማእኸል ክህልዎ ኣኽኢሉና እዩ ውድብ ሕወሓት ዓርሶ ብምፍታሽ ጽሬት ኣካይዱ ተጠናኺሩ ወፂኦሎም ጫፍ ብልሒ መኸተና ዝኾነ ሰራዊት ትግራይ በብእዋኑ ዓቕሙ ብምጥንኻር ሃለዋትን ድሕነትን ህዝቢ ትግራይ ንምውሓስ ኣብ ዘኽእለሉ ቁመና ይርከብ እቲ ወሳናይ ዓቕሚ ዝወነነ ህዝብና እውን ንሽርሒ ጸላእቲ እናበጣጠሰ ውዳበታቱ ብምትዕራይን ሓድነቱ ብምጥንኻርን ኣብ ምቅላስ ይርከብ ስለዚ መላእ ኣብ ውሽጥን ወፃን ትርከብ ተቃላሳይ ህዝብና ሕዚ እውን ኣብ ጎኒ እቶም ብቃልስኻ ዝሃነፅካዮምን ካብ እዋን ናብ እዋን ቁመኖኦም እናተስተኻኸሉን እናተሰጣጦምን ዝርከቡ ዓቕምታት መኸተ ዕሲልካ ሃለዋትካን ለኣላውነትካን ክትውሕዝ ክትረባረብ ይግባእ ጸላእትና ብጽንዓት ተቃሊስና ካብ ምዕዋት ወፃኢ ካሊእ ኣማራፂ ኣይህቡናን ብሄራዊ ሓድነት ንምውሓዝ ለኣላውነትና ዘለኣለማዊ ክብርን ሞገስን ንስዋዕትና ትግራይ ትስዕር ባሕቲ ሰነ 2018 ዓመተ ምህረት بجد قلتم إيه زوجي دفين زرك الجد እግዚአብሔር ጋር ባለ ሁሉ ይሞ ለዛ ዘውድ እዚኣ ትንኪያ ወይ